سلام كبرات تلتي سينما سمرة كمي تانيخم مچم اب كل شنخاتكم مجد كتهلو ناي وترو تمنيت نايو بخلو نغربلكم زلنا مدباتنا حقوسات كتكونو اناتمننا كم توترو نعاهم نمزناين حبريتا نمتحلافن انتعرو حجيون نعاهم يبك عزبلنايو حدي زعبا حيزنا دابا خيلناكم علنا كدم مجمارنا جن حدراخم لايك شير سابسكرايب بمقبار كتتبابعنان حدشو كبتحكم دما ናይ መዘኻኽር ቃጭል ጭርከተ ብሉን እናተላበና ስንቅና ሞራልያሞ ምትባዕኹም ኣይፈለየና ንብል ንሕጂ ድማ ታሪኽ ህይወት ሓደ ካብቶም ኣብ ዝሓፀረ እዋን ብቕዲ ደርፍታቱ ሳዕስዒቱን ኣከዳድንኡን ህቡብነቱ ሰማይ ዝተሰቕለ ዋርሳይ ገዲም ስነ ጥበባዊ ዮናታን ታደሰ ዱላ ዝድስስ ትሕዝቶ ሒዝናልኩም መፂና ስለ ዘለና ክሳብ ፍጻመ ብጽሞና ክትከታተሉና እናዓደምኩ ናብቲ መደብ የስክረኩም ሰናይ ምክትታል። ዮናታን ታደሰ ዱላ ኣብ ኣስመራ ማይ ተመናዩ ተወሊዱ ዓብዩ ካብ ንእሽቱ ኸኣ ምስ መዛንኡ ናይ ህንዲ ፊልም እናተዓዘበ ኣብ ጎደና ምስ መተዓቢቱ ክራር እናሰምዐ ዓብዩ ዱላ ኣዝዩ ውዕዩ ነይሩ ዱላ ጥበብ ኣውሽጡ እኳ ካብ ህፃንነቱ እንተነበሮ ቀልጢፉ ግን ከንፀባርቆ ኣይከኣለን ዕድሚኡ ገና ንእሽተይ እንከሎ ኸኣ ምስ ኣባላት 11 ዙርያ ኣብ ሳልሳይ ወራር ከቲቱ ንስለ ሃገሩ ደው በለ ኣብቲ ዝነበሮ ቦታ ኣዝዩ ንእሽተይ ስለ ዝነበረ ኸኣ ኣብ እንዳ ኤምዳት ተመደበ ዱላ ግን ኣዝዩ ውዑይ ስለ ዝነበረ ባዕሉ ብረት ኣልዒሉ ክጎይ መጓእቲ ኣጋጠሞም ብድሕሪ መጓእቱ ኸኣ ናብ ሃዱ ተመሊሱ ኣብ ካልእ ንጥፈታት ተዋፈረ ብፍላይ ከዓ ኣብ ኩዕሶ እግሪ ናይ ክፍለ ሰራዊት ወኪሉ ክጻወት ጀመረ ጎኑ ጎኑ ኸኣ ኣብ ሃዱኡ ምስቶም ስነ ጥበባውያን እናተጸግዐ ናይ ድምፂ ቅኒትን ኣደራርፋን ተገዲሱ ክሰምዕ ጀመረ ካብዚ ዝተበገሰ ኸኣ ባዕሉ ክሰርሕ ጀመረ ብፍላይ ከዓ ምስ ጉጅለ ባህሊ ቦባ ምስ ተጸንበረ ንኽራር ብግቡእ ተማሂሩ ክሰርሓላ ጀመረ ካብዚ ብምቕጻል ከዓ ባዕሉ ዝሰርሓ ቀዳመይቲ ደርፊ ፈሪሄልኪ እትብል ኣብ 2016 ዘርግሐ ትሕዝቶ ግጥማ ኸኣ ነዚ ይመስል ምእንቲ ፍቕሪ ኢለ ላዕልን ታሕትን ተበልኩ ውሽጠይ ሰሚዐ ባህግታተይ ከሰርኩ ከፍቅር እምበር ክንቲት ክቁፀር መዓዝ ደኸምኩ እንታይ የኽብል ዝብሎ የብለይን ፍቕሪ ኣይውዳእን እቲ ምንታይ ይፈርሃል ከግድን ውሽጢ ኸኣለለ እንተነበርክዎ ከተፍንነኪ መን ይገሚትዎ ናብራ ጽብሐይ እናማዕደኽዎ ንፍቕሪ ቀቲሉ ዋላ ግዜ ሕምሽሽ ኣቢልዎ እናመኽነኺ ሓሲኽዮ ፍቕሪ ዋላ ተበደልኩ ሕድገት ዘይትገብሪ ኣብ ማእኸል ገዛና ኣብቲ ዘዕበየና ንብድል ንህረም እርማት ይኾነና ኣትፈሪህላ ነታ ልሳንኪ ነታ መሻረዊት ክልተ ዝቋንቋኣ ሕሉፍ ረሳዒት ነታ መታለሊት ፍቕረይ ትብል ኔራ ሕጂ ተኸይራ በቲኻ ማዕተባ ንእስ ትብል ኮይና እሞዛ ልበይሲ እዛ ኣማኒት እዛ ተመናዊት እዛ ተጠላሚት ፍቕርኺ ትፈልጥ ሽታ ናይ ኣካልኪ ኣይትብድለክን እያ እሞ ልቕሒ ይርከብኪ ከመይላ እሞ ኣቲ ክትረግመኪ ፍቕሪ ጎፍ ከይብለኪ እወ ትፈርሓልኪ ኩሉ ፈቲነንዴ ባዝብለኪ ዝብሎ ዝበልክኒ ደግም ከምቲ ፓፓጋሎ ናተይ ክመልእ ናትክግን ጎዲሉ ቅጭና ምጻልኪ ዝሰርሖ ብኹሉ ኪድበለ ሕራይ ኣኽሎ ይሃበኒ ከም ዝኸማይ ገይሩ ዝከናኸነኪ ክንደይ ከይትረኽቢ ኣትፈሪሄልኪ እወ ፈሪሄልኪ ሕማቅ ከይገጥመኪ ሽግር ከይጎንፈኪ እወ ፈሪሄልኪ ኣትፈሪሄልኪ እወ ፈሪሄልኪ ጸሎት ይገብረልኪ ዳዊት ይደግመልኪ ፍቕሪ ከይቃጽየኪ እወ ፈሪሄልኪ እሞ እንታይ የኽብል እንታይ ዝኾኖ ዝብለክሎኒ እንክበሊ ስምዕዮ ናይ ድሕሪት ገዲፈ ናብ ቅድሚት ክጥምት ጀሚር የለኹ ህይወት ከድምቕ ንርአ በሊ መና ከም ዘሕምቕ ዘዘረአናዮ ንናይድና ዓጺዱ ንኣክብ ኣትፈሪሄልኪ እወ ፈሪሄልኪ ሕማቕ ከይገጥመኪ ሽግር ከይጎንፈኪ እወ ፈሪሄልኪ ኣትፈሪሄልኪ እወ ፈሪሄልኪ ጸሎት ይገብረልኪ ዳዊት ይደግመልኪ ፍቕሪ ከይቃጽየኪ እወ ፈሪሄልኪ ዮናታን ቀንዲ ዝና ዝረኸበ ድሕርዚ ምስ ጉጅለ ባህሊ ቦባ ምጽምባር እዩ
ጉጅለ ባህል ቦባ ብዙሕ በርያ ከፊታትሉ በዓልችነዝ ኣቢ ዳንኤል ሬገን ካልኦት ንፉዓትን ስለ ዘለዋ ኸኣ ካብታ ጉጅለ ብዙሕ ተማሂሩ ኣብታ ጉጅለን ከሎ ኸኣ ኣብ ተመሳሳሊ ዓመት ማለት 2016 ኣብ ልበያሎ ምስላ እትብል ኣዝያ ዘበበቶ ደርፊ ዘርግሐ እታ ደርፊ ምስ ህዝቢ ብጥብቅያ ኣላልያቶ ብፍላይ ከዓ ኣብታ ደርፊ ዘሎ ቅዲ ሳዕስዒትን ቅዲ ሙዚቃን ከዓ ፍሉይ ስለ ዝኾነ ክሳብ ሕጂ ጣዕመ ዜማኣ ከይጎደለ ትስማዓላ ልስሉስ ደናጓኣ እዱብ ዘረባኣ ከዋኽብቲ ዒንታ ሰገና ጻብዕታ ናፊቐ ክስዕም ኣራንሺ ምዕጉርታ ዛፍቕረይ ናተይ ምጭው ኮኸባ ዕላላ ምቁሪው መልክዓ ዕምበባ ደላየ ኣብዙሕ ንፍቕሪ ዝሓታ ምናልባት ከይትጋገ ኣሕዲረ ስክፍታ ግዜ ፈላላይ ቀና ከም ገለ ሰብ ፋዕበትና እቲልና ከም ዘለዎ መኽሰብ ንሳ ዓድጓና ሰፊራ ብስደት ኣነ ኣብ ኣስመራ ኣብ ናይ ተስፋ ህይወት ምናልባት ካብ ዕለታት ሓደ መዓልቲ ክትምለስ ጽበ ናይ ዓይነይ መብራህቲ ባና ዝዓብለሎ ናይ ዕንትና ብርሃን ኮኸቡን ይትስፎ ምስ ፍቕረይ ብምዃን ዕድል ከይሓምቃ ክታጥሕ ህይወታ ጭንቀት ከይሰርጻ ከተሕድስ መንፈሳ ዋላ ተተፈሌት ኣብ ልቢ ያሎ ምስላ ቅጭነይ ታምልኣት ልቢ እቲ ጽባቕኣ እናሰከፈኒ ዱላ ድሕርዛ ደርፊ ኣዝዩ ስለ ዝሃበበ ብዙሕ ከይጸንሐ ንቕጽየ ኢለልኪ እትብል ደርፊ ዘርግሐ እታ ደርፊ እውን ጽቡቕ ተሰማዕነት ረኸበት ብድሕሪኣ ካብ ህቡብ ገዲም ስነ ጥበበኛ ኤፍሬም ካሕሳይ ወዲ ኳዳ ግጥሚ ብምውሳድ ሓዘ ክልበይ እትብል ደርፊ ዘርግሐ ደርፍታት ዱላ ብቐንዲ በቲ ፍሉይ ህርመታቶም እዮም ዝፍለጡ ዮናታን ታደሰ ዱላ ንሓያሎ ካልኦት ስነ ጥበባውያን እውን ግጥምን ዜማን ሂቡ እዩ ብፍላይ ድማ ንድምፃዊ ሳሚ እዝራ ከም በዓል ኣታይ ትበልኒ ዝብላ ደርፍታት ሂብዎ እዩ ኣብ ዝሓለፈ ቀረባ ኣዋርሕ ዝወፀት ደርፊ ረዘነ ዓለም ምጽማመይ ከዓ ግጥምን ዜማን ናይ ዱላ እያ ዮናታን ታደሰ ዱላ ኣብ ዝሓለፈ ኣዋርሕ ብሕማም ኣልሰር ክሳቀይ ጸኒሑ ከም ዝፍለጥ ከዓ ሕማም ኣልሰር ናብ መንሽሮ ክምዕብል ግዜ ስለ ዘይወስድ እንሆ ሎሚ እቲ ኸምብተይ ዝዘልል ውሪ ደራፋይን ሳዕሳዓይን ኣብ ዓራት ተደኒሱ ይርከብ ኣሎ እሞ ኩላትና ኤርትራውያን ብሞራልን ገንዘብን ኣጆኻ ክንብሎ ዋዕል ሕደር ዘየድልዮ ዕማም እሞ ኩላትና እጃምና ነበርክት ሓደራ እታ ጽሕፍቲ ናይ ጎፋንድሚ እዛ ትስዕብያ እሞ ኣብኣ ብምእታው ንሓግዞ ኣብ ታሕቲ ኸኣ እቲ ሊንክ ገዲፍናልኩም ኣለና ሰላም ኣምላኽ ንዓኹም ይኹን ኣብ ኩሉ ኩርናዓት ዓለም እትርከቡ ገበርቲ ሰናይ ኣሕዋት ሰናይ ምንየትና እናገለጽና ኣብዚ ሕጂ እዋን ብጻይናን ሓውናን ዝኾነ ስነ ጥበበኛ ዮናታን ታደሰ ዱላ ብሕማም ካንሰር ተጠቂዑ ኣብ ከቢድ ቃንዛ ስለ ዝርከብ ንልዕሊ 6 ወርሒ ኣብ ሃገርና ኤርትራ ክሕከም ድሕሪ ምጽናሕ ኣብዚ ሕጂ እዋን ንዝያዳ ሕክምና ናብ ወፃኢ ሃገር ክሕከም ስለ ዝተፈቕደሉ እቲ ተባሂሉ ዘሎ ወጻኢታት ድማ ልዕሊ ዓቕሙ ስለ ዝኾነ ኩላትና ገበርቲ ሰናይ ኣሕዋት ዘዝከኣለና ሓገዝ ብምርካት ኣብ ጎኑ ብምዃን ሓገዝና ከነበርክት ንላቦ ከምኡውን ኩልኹም ኣብ ማሕበራዊ መራኸቢታት እትነጥፉ ኤርትራውያን ነዚ ሓበሬታ ኣብ ምዝርጋሕ ሓገዝ ክትገብሩ ንእትደልዩ ሰባት ኣብ ጎፋንድሚ ብምኻድ ሜዲካል ሳፖርት ቱ ኣርቲስት ዮናታን ታደሰ ዱላ ኢልኩም ክትሕግዙ ትኽእሉ ኢኹም ሓደራ ናብ ኩሉ ንኽበጽሕ ብተገዳስነት ሼር ንግበሮ ምንጪ ናይዚ ሓበሬታ ካብ ገጻት ሮይተርስ ኢንፎ ምዃኑ ክንሕብረኩም ንፈቱ ነዞም ኩሎም ኣብ ሰናይ ግብሪ ዝዋዕሉ ሓቦኛታት ቃሎም ዘይዓዝፉ ጀጋኑ ዘውፅእዎ ይመላእ ኣሎም ስነ ጥበባዊ ዮናታን ታደሰ ዱላ ኸኣ ሓዊዩ ብምሉእ ጥዕና ከም ቀደሙ በቲ መረዋሕ ድምፁ ንህዝቢ ክቕልብ ሰናይ ምንየትና እዩ ምሕረት የውርደልካ ዮናታን ዱላ ሓውና ዝኸበርኩም ተኸታተልትና ሎሚ ዝበልናዮ ትሕዝቶ እዚ ሰማዕኹም ወይ ነይሩ በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽብቑ ንምንየልኩም